በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አማን ተንሥአ እግዚእነ ጎይታ ብሓቂ ተንሥኡ እዩ። ወንጌል ሉቃስ ምዕራፍ 24 ካብ ፍቕዲ 34 ኣብ ውሽጢ ዓድን ወፃእን ዘለኹም መላእ ህዝበ ክርስቲያን ኣብ መላእ ሃገር ኣውሮፓ እትርከቡ ማሕበረ ካህናትን ማሕበረ ምእመናንን ደቅና ከምኡ እውን ኣብ መላእ ዓለም ትርከቡ ሰዓብቲ ኦርቶዶክስ ተዋህዶ ቤተ ክርስቲያን ዝኾንኩም ኩልኹም ኦርቶዶክሳውያን ደቅና ካብ ቤት ንብረትኩም ተፈናቂልኩም ኣብ ፈቐዶ መዕቆቢ ማእኸላት ኣብ ስደትን ትሳቐዩ ዘለኹም ወገናትና ኣብ ጸበላትን ትካላት ጥዕናን ዘለኹም ሕሙማነ ስጋ ደቅና ኣብ ኣብያተ ህንፀት ዘለኹም ተኣረምቲ ሕጊ ደቅና ሰላምን ድሕንነትን ህዝብኹም ኣብ ምሕላው ትነጥፉ ዘለኹም ሓይልታት ጸጥታ ትግራይ ደቅና ህዝብኹም ንምድሓን ክትብሉ ትፈትውዎ ኣካልኹም ዘወፈይኹም ጉድኣት ኣካል ደቅና እንሆ እቲ ኩሉ ዝኽእል እግዚኣብሔር ኣምላኽና ከም ግብርናን ከም ስራሕናን ዘይኮነስ ብምሕረቱ ዕድመ ንንስሓ እናወሰኸ ሓጢኣትና እናደምሰሰ ናብዚ ኣውፂሕና ኣሎ እሞ ምስጋናና ይብፅሓዮ። እንኳዕ ን2017 ዓመተ ምህረት ናይ ጎይታናን መድሓኒናን ኢየሱስ ክርስቶስ በዓለ ትንሣኤ ብሰላም ኣውፅሓኩም ኣውፅሓና ክብል ይፈቱ። ብምቕጻል ንዓብዪ ጾም ጎይታና ብሰላም ኣፈጺሙ ናብዛ ዝተባረኸት ቅድስቲ ዕለተ ትንሣኤ ጎይታናን መድሓኒናን ኢየሱስ ክርስቶስ ዘብፅሓና ልዑለ ባሕሪ እግዚኣብሔር ኣምላኽና ድማ ክብርን ምስጋናን ውዳሴን ኣምልኾትን ይብፅሓዮ። ዝኸበርኩም ህዝበ ክርስቲያን ጎይታና ብሓቂ ተንሥኡ እዩ ዝብል ናይ ብስራት ድምፂ ነቶም ኣብ ትሕቲ ሞትን ተስፋ ምቑራፅን ዝነበሩ ህዝቢ ዘጽናንዕ ሕያው ቃል እዩ። ምኽንያቱ ክርስቶስ ኣብ ሳልሰይቲ መዓልቲ ተንሥኡ ንሞት ብሞቱ ስዒሩ ፍጹም ትንሣኤ ከም ዘተንስኦም ዘበስር ድምፂ ስለ ዝኾነ ከምኡ እውን እታ ካብቲ ህይወታ ዝኾነ ኣምላኽ ተፈልያ ብሓጢኣት ረኺሳን ሞይታን ዝነበረት ዓለም ብደሙ ተቐዲሳ ብትንሣኤው ድማ ህይወት ረኺባ ሓድሽ ተስፋ ስለ ዝረኸበት ሐዋርያት ኣማን ተንሥአ እግዚእነ ብምባል ብስራት ክእውጁ ንምልከት። ቀፂሉ እውን ሐዋርያትን ኣርድእትን ብሕብረት ተኣኪቦም ከለዉ ጎይታ ባዕሉ ኣብ ማእኸሎም ተገሊጹ ሰላም ንኹልኹም ይኹን ብምባል ከበስሮም ከሎ ንምልከት። እንተኾነ ሐዋርያትን ኣርድእትን እቲ ዝረኣይዎን ዝሰምዑዎን ምትሃት መሲልዎም ኣዝዮም ፈርሑ። መድሃኒ ዓለም ክርስቶስ ግና ንምትሃት ዓጽምን ስጋን የብሉን ኣነ ምዃነይ ምእንቲ ክትኣምኑ ኣእዳወይን ኣእጋረይን ረኣዩ ኢሉ ኣእዳውን ኣእጋሩን ኣርኣዮም ንሳቶም ከዓ ርእዮም ኣመኑ። እቲ ዘመን ዘይቁፀረሉ ቦታ እውን ዘይውሰነሉ ኣምላኽ ንዓና ንምድሓን ካብ ቅድስቲ ድንግል ማርያም ተወሊዱ ዘመን ተቖፂሩሉ ኣብ 33 ዓመቱ ተሰቒሉ ሞይቱ ተቐቢሩ ኣብ ሳልሳይ መዓልቲ ንሞትና ብሞቱ ስዒሩ ብኽብሪ ዝተንስኣሉ ዕለት ስለ ዝኾነ በዓለ ትንሣኤ ነኽብሮ። ጎይታናን መድሓኒናን ኢየሱስ ክርስቶስ ምእንቲ ድሕነትና ኢሉ ዝሞተ ንሕና ጸላእቱን ብበደልና እውን ሙታን እናሃለናን እዩ። በደልና እግዚኣብሔርን ናይ እግዚኣብሔር ዝኾነ ኩሉን ኣስኢኑ ሓጢአተኛታት ክንኸውን ገይሩና እዩ። ናይ ሓጢአት ደሞዝ ሞት ስለ ዝኾነ ድማ ብሓጢአት ምኽንያት ንሞት ተፈረደና።
በዚህ ምክንያት እዚ ካብቲ ብዓመፃ ዘምፃናዮ ናይ ሞት ዕዳ ምእንቲ ክገላግለና ጎይታ ኣብ ክንዳና ቤዛ ኮይኑ ንጹህ ደሙ ኣብ መልዕልተ መስቀል ብምፍሳስ ናይ ሞት ዕዳና ከፊልዎ እዩ። ዘዚአነ ሞተ ነስአ ወእንቲአሁ ሕይወተ ወሃበነ። ናትና ሞት ወሲዱ ናቱ ሕይወት ሂቡና ከም ዝበለ ቅዱስ ኤፍሬም እግዚአብሔር አቦና ብሞት ሓደ ወዱ ተዓረቀና ደቁ ክንኸውን ገይሩ ድማ ናብኡ አቅረበና። ስለ ዝኾነ ከዓ ቀደምቲ አበው ይኹኑ ደሓርቲ ውሉድ ዝድሕኑ ብኢየሱስ ክርስቶስ ንጹህ ደም ምዃኑ አመንቲ ክርስቶስ ኩሎም ክርድእዎን ክቕበልዎን ይግባእ። ወደሙ ለኢየሱስ ክርስቶስ ያነጽሐነ እምኩሉ ኃጣውኢነ። ደም ወዱ ኢየሱስ ክርስቶስ እውን ካብ ኩሉ ኃጢአት የንጽሐና እዩ። ቀዳማይ ዮሐንስ መልእኽቲ ምዕራፍ 1 ካብ ፍቕዲ 7። እሙንነት ትንሣኤ ጎይታና ወንጌላውያን ኩሎም ብግልፂ መዝጊቦምልና እዮም። ንኣብነት ሉቃስ ወንጌላዊ ማርያም መግደላዊትን ዮሐናን ማርያም ኣዲ ያዕቆብን መሰኻኽር ትንሣኤ ጎይታና ከም ዝኾና ይሕብረልና። ሉቃስ ወንጌል ምዕራፍ 24 ካብ ፍቕዲ 10። ወንጌላዊ ዮሐንስ ከዓ ማርያም መግደላዊት ንጎይታ ከም ዝረኣየቶን ነቶም ደቀ መዛሙርት እውን ከይዳ ከም ዝነገረቶምን ይነግረና። ወንጌል ዮሐንስ ምዕራፍ 20 ካብ ፍቕዲ 18። ሉቃስ ወንጌላዊ ወሲኹ ነቶም 11 ድሓር ከዓ ንቀለዮጳን ንሉቃስን ኣብ መወዳእታ ድማ ኩሎም ብሕብረት ተረኺቦም ከለዉ ሰላም ንዓኻቶም ይኹን ብምባል ከም ዘበሰሮም ይነግረና። ሐዋርያ ቅዱስ ጳውሎስ እውን ክርስቶስ ግና ካብ ሞት ተንስአ፣ ብዙይ ከዓ ናይቶም ዝሞቱ በኹር ትንሣኤ ኾነ። ስለዚ ከምቲ ብሓደ ሰብ ሞት ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ቀዳማይ ቆሮንቶስ ምዕራፍ 15 ካብ ፍቕዲ 20 ብምባል ካብቲ መዋቲ ዝኾነ ቀዳማይ ኣዳም ዝተወለዱ ሙታን ከም ዝኾኑ ካብቲ ሕያው ዝኾነ ዳግማይ ኣዳም ዝተወለዱ ድማ ሕያዋን እዮም ብምባል እሙንነት ትንሣኤ ጎይታና በዚ ዝረኸብናዮ ጸጋን የበስረና። ዝኸበርኹም ናይ መንፈስ ቅዱስ ደቅና ጎይታ ነቶም ኣብ ሲኦል ዝነበሩ ምእንቲ ከውፅኦም ናብ ሲኦል ወሪዱ ነቶም ካብ ኣዳም ጀሚሮም ክሳብ ዕለተ ስቕለቱ ኣብ ሲኦል ብሓዘን ዝነበሩ ነፍሳት ኣውፂኡ ናብታ ጥንታዊት ርስቶም መለሶም። ንዲያብሎስ ኣሲሩ ከዓ ኣብ ሳልሰይቲ መዓልቲ ካብ ምውታት ተፈልዩ ተንስአ። ክርስቶስ እውን ናብ እግዚአብሔር ምእንቲ ከቕርበና ጻድቕ እንተሎ ምእንቲ ሓጥኣን ሓንሳእ ንሓዋሩ መከራ ተቐቢሉ ሞተ። ብስጋ ሞተ፣ ብመንፈስ ግን ሕያው ኮነ። በዚ መንፈስ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። ቀዳማይ ጴጥሮስ ምዕራፍ 3 ካብ ፍቕዲ 18 እስካብ 19። ናይ ክርስቶስ ትንሣኤ ናይ ኩልና ደቂ ኣዳም ትንሣኤ እዩ። ምክንያቱ ጎይታናን መድሓኒናን ኢየሱስ ክርስቶስ ካብቶም ዝደቀሱ ኩሎም በኹሪ ትንሣኤ ኮይኑ ንዓብይ ሓይልን ስልጣንን ብዓብይ ሓይልን ስልጣንን ተንሲኡ እቲ ብትንሣኤኡ ዝረኸብናዮ ትንሣኤና ሰላም ንዓኻቶም ይኹን ብማለት ኣብሲሩና እዩ። ናይ ጎይታናን መድሓኒናን ኢየሱስ ክርስቶስ በዓለ ትንሣኤ እሙን ተስፋ ድሕነትና ዝተፈጸመሉ ዘመነ ኩነኔ ተዓጽዩ ዓመተ ምሕረት ዝተኣወጀሉ ዕለት ብምዃኑ ቅድስቲ ቤተ ክርስቲያንና ብዓብይ መንፈሳዊ ኣምልኾ ተኽብሮ። ካብዚ ብተወሳኺ እቲ ብትንሣኤ ጎይታና ዝረኸብናዮ ብርሃን ዓቂብና ብትንሣኤኡ ዝተረኸበ በረኸት ተኻፈልቲ ክንኸውንን ብመንፈሳዊ ሕይወትና ምእንቲ ክንብርትዕን ፍቕሩ፣ ኣቦነቱ፣ መሓርነቱ፣ ይቕረ ባህሊነቱ እናዘከርና በዓለ ትንሣኤ ክነኽብር ከም ዝግባአና እውን
ቤተክርስቲያንና ተምህረና ስለዝኾነ ድማ ቅድስት ቤተክርስቲያን ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እሚእዜሰ ኮነ ፍስሐ ወሰላም እናበለት ስለቲ ብቃላት ክግለጽ ዘይከኣል ጸጉኡ ጠዋፍ ብምብራህ ብቅዳሴን ብማህሬትን ስርዓተ አምልኾኣ ትፍጽም ንሕና ህዝበ ክርስቲያን ውልደ እግዚአብሔር ስለዝኾንና በሕይወት ዘመንና ኩሉ ትእዛዛቱ እናዘከርና እናኽበርና ኣብታ ጎይታ ኢየሱስ ክርስቶስ ዝመስረተልና ብሰማያዊት ኢየሩሳሌም እትምሰል ቅድስቲ ቤተ ክርስቲያን ዓሲልና ብፍጹም መንፈሳዊ ትግሃት ክንነብር ይግባአና ኣብ መወዳእታ ናይ ሎሚ ዘመን በዓለ ትንሣኤ በቲ ኣብ ዓድና ተፈጢሩ ዘሎ ፖለቲካዊ ቅልውላው ምኽንያት ኣብ ከቢድ ጭንቀት ዝወደቕናሉ ኣብ ውሽጢ ዓድን ወፃእን ዘሎ መላእ ህዝብና ርግኣቱ ዝሰኣነሉ ኣብ ውሽጢ ዓዲ ዘለዉ ተመዛበልቲ ወገናትና ብቁሪ ፀሓይን ዝናብን ናብራ ጭንቁራዕ ኣብ ዝነብሩሉ ኣብ ወፃኢ ዘለዉ ተመዛበልቲ ወገናትና ድማ ብስእነት ምግብን ተደጋጋሚ ባርዕ ሓውን ኣብ ዝጽገሙሉ ህዝብና ጽዋሑ ኣብ ዘይነጸረሉ ኩነታት ናይ ምፍልላይ መንፈስ ረቢቡ ኣብ ዘለሉ እዋንን ኮይንና ኢና ነኽብሮ ዘለና ይኹን ደኣ እምበር ብሓዘንን ብጭንቀትን ዝተኸበብና እኳ እንተመሰለና ብተስፋ ተመሊእና ክነኽብሮ ይግባእ ጎይታና ብስግኦ ድኻም ንሞት ስዒሩ ከም ዝተንስአ ንሕና እውን ብምጽላይን ፈቃድ ኣምላኽ ብምሕታትን ኢሉ እውን ካባና ዝሕለይን ክንሰርሖ ዝግባእን ብምስራሕ ነቶም ዘፍርሑና ፈተናታት ስዒርና ክንትንስእ ምዃንና ክንኣምን ኣለና ንኽንትንስእ ግና ነቲ ናይ ሰላም ኣምላኽ ዝኾነ እግዚኣብሔር ፈጣሪና ኦ እግዚኣብሔር ኣምላኽና መሓርን ይቕረ በሃልን ይቕረ በለልና ንጉስ ሰላም ኢኻ እሞ ሰላምካን ምሕረትካን ኣውርደልና ብምባል ኣዘውቲርና ንለምኖ ዝፈጠረና ጎይታ ዘይልወጥ ሕያውን ቅዱስን መሓርን ስለ ዝኾነ ብፍጹም እምነት ኮይንና እንተለሚናዮ ጽልኢ ብፍቕሪ ተኪኡ ሰላም ከም ዘውርደልና ንጻት እውን ክንጠራጠር የብልና ነቲ በኹሪ ትንሣኤና ዝኾነ ክርስቶስ ኣብነት ገይርና ቃሉ ሰሚዕና ሕጉ ሓሊና ትእዛዙ ኣኽቢርና ፍቕረ እግዚኣብሔርን ፍቕረ ቢጽን ተሸሊምና ስጋሁ ወደሙ ብምውሳድ በዓለ ትንሣኤ ነኽብር እንተሊና ኣማን ብኣማን ትንሣኤ ልቦና ምትንሳእና ኣረጋጊጽና ኣሎና ማለት እዩ ብክርስቶስ ወገናተይ እግዚአብሔር ንሃገርና ሰላም ንህዝብና ፍቅርን ሓድነትን ከውርደልና ብንጹህ ልቢ ብምጽላይ ከምኡውን ኣብ ሽግር ንዝወደቁ ወገናትና ብምሕጋዝ ንዝሓመሙ ብምጥያቅ ንዝወደቁ ብምልዓል ንዝተኣሰሩ ብምብጻሕ ንዝዓረቁ ብምልባስ ንዝሓዘኑ ብምጽንናዕ ክነኽብሮ ብክርስቶስ ስም ሓደራ እናበልኹ ንሎሚ ዘዳለኽዎ መንፈሳዊ መልእኽቲ ኣብዚ ይዛዝም ሞቱ ብዝመስል ሞት ምስኡ እንተሓቢርና ትንሣኤኡ ብዝመስል ትንሣኤ እውን ምስኡ ክንሓብር ኢና ሮሜ ምዕራፍ 6 ካብ ፍቕዲ 5 ወስብሃት ለእግዚአብሔር ወለመስቀሉ ክቡር ወለወላዲቱ ድንግል ለዓለመ ዓለም አሜን።